ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ርሑስ ሓድሽ ዓመትን በዓለ ልደትን እናተመኖና፣ ሕጂ እውን 2021 ዓመተ ሰላምን ራህዋን ክኾነልና ብምምናይ፣ ናብ ናይ ሎሚ ጋሻ ኤሪትሪያን ሚድያ ኔትወርክ ንሰግር ኣሎና። ናይ ሎሚ ዕዱምና ሓደ ካብ መስረቲ ድምፂ ሓፋሽ ገዲም ተጋዳላይ ዮሴፍ ኪዳነ ማርያም እዩ ክኸውን። ሕራይ ዮሴፍ ኪዳነ ማርያም፣ መጀመርያ ከመይ ኣለኻ? ርሑስ በዓልካ። የቐንየለይ። ብቐዳምነት ኣብዚ መጺኻ ብምምላእኻ የመስግነካ። ካበይ ኢኻ ንሜዳ ተሰሊፍካ? ኣበየናይ እዋን እዩ ንሜዳ ክትስለፍ ዝደረኸካ ኩነታት እንታይ ነይሩ? ኣብዚ ከለኹ ጽልዋ ነይርኒ፣ ቅድሚ ንኣሜሪካ ምኻደይ ማለት እዩ፣ ሕቡራት መንግስታት ኣሜሪካ። 1971 እየ ከይደ ንኣሜሪካ። 1975 ንሜዳ ተዳልየ ክኣቱ ሽዑ ባችለር ዲግሪ ብቢዝነስ ኣድሚኒስትሬሽን ወሲደ ነይረ። ሜጀር፣ ማይኖር ከዓ ቢዝነስ ኣድሚኒስትሬሽን ነይርኒ። ሕጂ ግን ኣብቲ 1975 እዞም ገሊኦም ተጋዲሎም ኣለዉ፣ ገሊኦም ከዓ ስቴትስ ኣለዉ፣ ጸብጻብ ኣምጺኦም ሜዳ ኣትዮም ነይሮም። ስለዚ ሓጺር ኮርስ ተትወስዱ ዝበለጸ እዩ ይብሉና። ከም ናይ ሕርሻ፣ ሜዲካል ቴክኖሎጂ፣ ናይ ሬድዮ፣ ኩሉታት ጽገና ይብሉና። ኣነ ከዓ ሓንቲ ዓመት ክራሽ ፕሮግራም ብ2 ዓመት ዝውዳእ ዝነበረ ብሓደ ዓመት ወዲኤ። ግን ከም ልምዲ ናይ ምምላእ ገለ ነይርኒ ይብኡ ከለኹ። ሽዑ 1978 ኣትየ። ሽዑ ናብ ኣባል ዜና ምስ ኮንኩ ኣብቲ ናይ ትርጉም ዝነበረ ሬድዮ ምክትታል ኣብኡታት ይነጥፍ ነይረ። እቲ ክቐድሖ ከለኹ የስተውዕሉለይ ነይሮም፣ ግን ከምዚ ናይ ቴክኒሽያን ክኸውን ገለ ኢለስ ኣብ ሓንጎለይ ኣይነበረን። ወሲደ ንሜዳ ኣትየ። ግን ኣብኡ ከለኹ ናይ ምምላእ ገለ ይኽእል ነይረ። ብምርኣይ ጥራይ ሓደ ሓደ ከዓ ይብል ነይረ። ኣብቲ ከባቢና ዝነበሩ ክመልኡ ከለዉ ደርፍታት ገለገለ ይርኢ። ግን ከም ቴክኒሽያንሲ ትምህርቲ ዝወሰድኩ ኣይነበረን ዋላ ሓንቲ። ብልምዲ እዩ። ደሓር ሜዳ ምስ ኣተኹ ምስ ረኣዩኒ ክቐድሕ ገለታት፣ እሱ ከዓ በዓል ተስፋይ፣ በዓል የማነ፣ በዓል ባዱሪ፣ እዚስ ይጠቕመና እዮም ዝብሉ ደሓር ከም ዕላላት እስከ ምልኣዮ ገለ ብሉኒ። ሕማቕ ዝነበረ ኣብሪት ናብ ካሴት ከሕልፎ፣ ካብ ካሴት ናብ ታሕ ከነጽሮ፣ ፍሪኩንሲ ይውስኽ የጉድል ስለ ዝረኣዩኒ፣ ባርከ ቴክኒሽያን ኣብዚ ኣለና ገለ ኢሎም ኣይነገሩንን ንዓይ። ቴክኒሽያን ንክኸውን ሓደ መዓልቲ ካልኦት ኣባላት ከዓ ነይሮም፣ ኩሎም በዓል ተስፋይ፣ በዓል ባዱሪ። ደሓር መርአዮ እዚ መሳርሒ ዝጠቅም ድዩ ኢሎምኒ። ኣነ ናይ ኣባል ናይ እንታይ ሽሙ ስለ ዝነበርኩ፣ ናይ ትርጉምን ገለን ስለ ዝነበርኩ፣ ኣብቲ ናይ ቴክኒክ ብዙሕ ኣየብልን እየ። ሬድዮ ከታተል ነይረ ሽዑ። ሬድዮ ተኸታቲለ ንፍጻሜታት እየ ዘዳሉ ነይረ። ካብ እንግሊሽ ብጥልያን እውን ስለ ዝኽእል ቁሩብ ብል። ሕጂ እዚኣ እሞ ደይትውን ንዓይ ኢሎም ነታ ቴፕ ደምጽዋ። እዚኣ ስራሕ ኣለዋ ብሉኒ። ከመይ እያ ምምላኣ ፍሪኩንሲ? እዚ እንታይ ሽሙ ማይክሮፎን ረእዮ እሞ ከመይ እቲ ፍሪኩንሲ ናቱ ብሉኒ። ጌና ፈነወ ድምፂ ሓፋሽ ኣይጀመረን። ኣይጀመረን ኣሎ። እዚኦም ተዋዲዶም እዮም። እቲ ምስጢር እንታይ መስለካ? ምስጢር ናይ ገድሊ እንድዩ። ግን ቁሩብ ኣንፈት ክቡኒ ነይርዎም እየ ዝብል ሽዑ ኣነ። ደሓር ጽቡቓት መልእ ኢልና ፈቲና ኣሎ። እሞ እዚኣ ደይትውኒ ደኣ ንዓይ ሬድዮ ክከታተለላ ኢሎም። ብበዓል ቢቢሲ ክከታተል ገለ። ኖ፣ ኖ፣ ደሓን እዚኣ ካልእ ስራሕ ኣለዋ ደሓን ገለ ኢሎምኒ። ሃንደበት ሓደ መዓልቲ እዛ ዝብለካ ትመጽእ። መጺኣ ከምዚ ክንገብር ኢና ገለ ብሉና። ኣብታ ቤት ጽሕፈት ናይ ትርጉም ዝነበረት በዓል ግርማ ኣስመሮም፣ በዓል ባድሩ፣ በዓል የማነ ዝነበርዋ፣ ኣብኣ በዓል ወዲ ናይብ ዝነበርዋ፣ ኣቡበከር ወዲ ናይብ፣ ካልኦት በዓል ሓሰን ከምኡ ነይሮም። ሕጂ ሕራይ ተባሂልና ንጎ ስራሕ ትጅምር እታ ቤት ጽሕፈት። ካብኡ ሰዓት 4 ክኸውን ከሎ ጀነሬተር ትውላዕ። ጀነሬተር ተወሊዓ ዮሴፍ ደቂሰ እንድሕር ጸኒሑ ወይ ገለ ከዓ የተስኡኒ፣ ስራሕና ንጅምር። ጀሚርና ስራሕና ንመልእ ሙሉእ ለይቲ ንሓድር። ምክንያቱ እቲ መሳርሒታት እንታይ ሽሙ ይዕድመካን እዩ። እዚ ምዕቡል ኣይነበረን ሓደ። ካልኣይ ናይ ቴክኒክ ድኽመታት ከዓ ኩላና ነርና፣ ናይ ኣንበብቲ ጉድለታት እውን ነርና። እንዳተመኮርና ኢና ንኸይድ ሽዑ። ካብኡ ከምዚ ዝብለካ ድምፂ ሓፋሽ እንዳማዕበለት ከይዳ፣ ስቱድዮ ከዓ እንዳማዕበለ ከይዱ ማለት እዩ። ኣብ መጽሔት ፍጻሜታት የዳሉ፣ ከምኡ ቢቢሲ እንዳሰማዕካ ገለታት ከምኡ ናይ ዓረብ እውን ነይሮም። ሕጂ እቲ ናይ ብእንግሊዝ ሰማዕናዮ ናብ ትግርኛ ንትርጉሞ፣ ነቶም ናይ ዓረብ ንቦም። እታ ፍጻሜታት ትግርኛን ዓረብን እያ ነይራ። እቲኦም ናይ ዓረብ ከዓኒ ይትርጉሙልና፣ ናባና የብሉ፣ ይህቡና። ከምኡ እንዳበልና ፍጻሜታት ንብል፣ ከምኡ ንጽሕፍ ነርና። እስኪ ከመይ ነይሩ ድምፂ ሓፋሽ ክትጅመር እያ ክበሃል ከሎስ እንታይ ምድላዋት ኢኹም ጌርኩም? እንታይ ትሕዝቶ ኸ ነይርኩም? ኣነ እኳ እቲ ምድላዋት መቸም ናይ ገድሊ ጽቡቕ እንድዩ፣ ብንእሽተይ ዘላትካ ከተዕብያ ከም ትኽእል ስለ ትኣምን፣ ምድላዋት ብዙሕ ተገይሩ ብዓቕምና። እታ ስቱድዮ ንሳ እያ ተባሂላ፣ እተን መሳርሒታት መጺአን ክመልኣ ከላ ድየን ቸጊርናየን ገለ ኩሉ ጽቡቕ መጺአን ማለት እዩ። ኣብቲ መጨረሻ ግዜ እዩ ዝብለካ እዚ። ናይ በዓል ፈነወ ኸዓ በዓል ምሕረተኣብ ነይሮም፣ በዓል ከሰተ እዚ፣ ከሰተ ፍሳየ፣ ተኸስተ ፍሳየ ክለይ ንብሎ ነይሩ፣ ተሰዊኡ ንሱ እውን። በዓል ንሱ ነይሮም ኣብቲ ናይ ቴክኒክ፣ ካልኦት ከማን እዞም ናይ ምልክት ዝነበሩ ይሕግዙና ነይሮም ማለት እዩ። ኣብቲ ናይ ፈተነታት፣ ኣብቲ ካልእ ኩሉ እቶም ናይ ምልክት ማለት እዩ። ሕጂ ካብኡ እዚ ምድላዋት እዚ ክበሃል ኣይክእልን እዩ፣ ግን ብዓቕምና ተዳሊና ኢና። ሕጂ እቲ ዝገርመካ፣ ድምፂ ሓፋሽ ኣብዚ እንድሕር እቲ ፈነወ ክልተ ሰሙን እዩ ነይሩ። ፈነወ ፈተነ ክልተ ሰሙን ጌርና፣ ሽዑ ዕለት 1 ትመጽእ፣ ዕለት 1 ምስ መጸት ከዓ ናይ ሓቂ ፈነወ ንጅምር። ኣንበብቲ እውን ኣይነበሩና። ዋላ ባዱሪ ሓንቲ ጽብቕቲ ስጉምቲ ዝወሰዳ ነይራ። ንሳ ከዓ ኩሉ ኣባል፣ ዋላ ቴክኒሽያን ይኹን፣ ዋላ ኣንባባይ ይኹን፣ ዋላ ቤት ማሕተም ይኹን ናይ ዜና ዝነበረ ኣባል ብድምፂ ፈትንዎ ተባሂልና። ዋላ ኣነ ዋን ገዛ ርእሰይ ተፈቲነ ድምፂ። ሕጂ ወይኒ ንእሽተይ እያ ነይራ፣ ወይኒ ገረዝግሄር። ደሓር ጸዋዕ የመን ኣለዉ፣ መጋቦ ኣለዉ፣ በዓል ኣልጋነሽ ሓንኪሽ ነይረን፣ ከምኡ ወይኒ እውን ምስኣተን ነይራ። ወይኒ፣ ኖ፣ ወይኒ ደሓን፣ ኖ፣ ኖ፣ ባዱሪ ወይኒ ትበሊ፣ ገለ ትበሊ፣ ዘሎ ክፍተን እዩ ስለ ዝተባህለ፣ ንዕና፣ ኩልኹም ንዕና ኢሎም፣ ሒዞም ከይድና። ወይኒ ሓንቲ ካብተን ተኣሽሙ ኮይና፣ ትንስኡ እውን ከምኡ ተመሪጻ የንብባ ነይረን ማለት እዩ። ፈተነታት ከመይ ነይሩ? ንኣብነት ኣበይ ኢኹም ተኽልዋ ነይርኩም? ካብ መጀመርያ እስከ ኣለና። ሓራይ፣ እታ ስቱድዮ እታ ዝበልኩኻ እያ፣ እታ ቤት ጽሕፈት እያ። እታ ንፍንወላ ግን ኣብ ሓንቲ ስንጭሮ እያ። ካባና ገለ 300 ሜትሮ፣ 400 ሜትሮ ርሒቓ ንታሕቲ ስንጭሮ እያ። ትፈልጣ የለን። ቦታ ፋሕ እዩ ነይሩ። ኣብ ፋሕ እዩ ነይሩ። 1979 እያ ተጀሚራ። እንታይ እንታይ መሳርሒታት ሒዝኩም ነይርኩም ሽዑ? ኣብ ናይ ስቱድዮ ዝነበረ ሓንቲ ቴፕ ሬኮርደር እዛ ኣካይ እዛ ቶሺባ ነይራትና፣ ናይ ሪል ከዓ ምስ ኣሃዱታት ናትና ደቀ ማሕረ ዝነበራ ዝረኸባ ኣካይ ነይራትና። ካልእ ኣይነበረናን ኣብታ ስቱድዮ። ካብቲ ንመልእ ኣምፕሊፋየር ስለ ዘይነበረና፣ ኣብታ ኣካይ የእቲና ኣጉሊሕና ናብ ካሴት ኢና ንመልእ ነይርና፣ ናብታ ቶሺባ። ኣብቲ ናይ ፈነወ ከዓ እንተኮይኑ ከዓ ሬድዮ ሃሎ ካብ ቤልጅም ዝመፀት ናይ ሬድዮ ርክብ ዝነበረት ሓይሊ ነበራን በዓል ምሕረት ኣብ ኣንቴናታት ገይሮም፣ ኣምፕሊፋየራት ገይሮም፣ ኩሉ ተኣሽሙ ገይሮም እዮም ተማዊቶም ኣብ ፈነወ በፂሕና ማለት እዩ። ኩሉስ ፃዕሪ ካይዱ እዩ ኩሉ። ኩሉ እንታይ መሰል ነይሩ እቲ ፃዕርታት? እስከ ግለጸልና ዮሴፍ። እንታይ ትገብሩ? እንታይ ፈሽለኩም ነይሩ? ወይ ኣብቲ እዋን እቲ ዘጋጥመኩም ዝነበረ ብድሆታት? ሓንቲ ኣብ ናይ ስቱድዮ ናይ ድምፂ ብደገ ኣትወና ነይሩ። ክኣትወና ከሎ ዋላ ናይ ካልብ ውሕውሕ ይኣቱ፣ ዋላ እቶም መጋቡ ዓውዓው ይብሉ፣ ቀስ በሉ ንብሎም። እቲ ናይ ፈነወ ከዓ ሽግር ነይሩና። ኣብ ቴንዳ እዩ ነይሩ። ድምፂ እንድሕር ነፋሪት መፅያ ከተጥፋ ኣለካ፣ ወይ ካልእ ድምፂ መፅዩ ክትጉልብባ ኣለካ። ብዙሕ ነገራት እዩ ዘጓንፍ ነይሩ። ሓንቲ ግዜ ርእሶም ፍስሐ፣ እዚ መሓዳሪ ዘሎ ምሳና ማለት እዩ፣ ተጋዳላይ ርእሶም ፍስሐ፣ እታ ድምፂ ሓፋሽ ክስእላ ደልዩ። ንሱ ብናይ ምንታይ ይሪኣ ኣሎ? ብናይ ስእሊ። ኣነ ዝሪኣ ዘለኹ ከዓ ብናይ ጸጥታ። ሕጂ እንታይ ይገብር? ሰለስተ መዓልቲ ወሲዱሉ ኣበይ ከም ድጥወ። ሎሚ ኣብ ቁሩብ ኪሎ ሜትሮ ሪኤኒ፣ ነታ ሓራብቲ ኣጸኒሑ ይርኢ፣ ፈሊጥዋ መፅዩ። ኣነን ክለይን ነርና ሽዑ ተኸስተን። ኣይትመልእን ኢኻ ንብሎ፣ ኣይትስእላን ኢኻ ኢልና። ከም ስእላ እየ ገለ እንዳበለና ነፋሪት ትመጽእ። ነፋሪት ምስ መጸት እንተጥፊእናያ ኣጥፊኦማ ኣብኡ ነይሮም ክበሃል እዩ። ስቕ እንተኢልና ድምፂ ከኣትዩ መቸም ከም ገለ ጌርና ነታ ብማይክሮፎን ኢና ንፍንዎ ነርና፣ ተቐላ ኣቢሉ እቲ ማይክሮፎን ከይስሕብ ኢልና መቸም ተማዊትና ድምፂ ከም ዘይሓልፍ ጌርና። ደሓር ንሱ ኸዓ ሰኣላይ ስለ ዝነበረ ኣበይ እያ ትኸይድ ዘላ እዛ ነፋሪት ክስእላ ኢሉ ኸዓ ጎቦታት ደይቡ ስኢልዋ ይመጽእ። ሓራይ ትስእል ኢኻ ስለ ዝበልናዮ፣ እሞ በጃኹም ገለ ብለና በል ኢልና ኣፍቂድናሉ። ንዓይ ከም ዘጻወተኒ፣ ከም ዘዕለለኒ ማለት እየ፣ ንተስፋይ ረኺብዎ። ኣነ ኢለዮ፣ ዮሴፍ፣ በል ዮሴፍ ካብ ፍቅረስ ደሓን በል ኢሎም፣ ነታ ኔጋቲቭ ናታ ምስ ሓጸብዋ ኩሉ ምና ኣቕሚጦማ። ድሕሪ ክንደይ እያ ትወጽእ? ድሕሪ 20 ዓመት እያ ኣብዚ ትወጽእ፣ ኣብዚ ስእሊ ንሪኣ ንሕና ማለት እዩ። ሕጂ እቲ ብድሆታት ዝነበረ እዚ ነይሩ። እቲ ድምፂ ሓፋሽ እሲ ውሱን ቦታ ኣይነበረን። ጽቡቕ ቦታ ኣይነበረን። ስንጭሮ እያ፣ ከምኡ ኢሉ ዝጅምር። ድሓር ኣብ ቴንዳ ትሓልፍ፣ ካብ ቴንዳ ካብ ካልእ ከምኡ እናበለት እያ ኸይዳ። እቲ ፈተነ ክንደይ ግዜ ወሲዱልኩም? ክንደይ ኣቢሉ ወሲዱልኩም? እስካዕ እታ ተዓዊትና ኣላ ዝበልኩማ? እታ ፈተነ ክልተ ሰሙን እያ ነይራ። ልክዕ ክልተ ሰሙን ነይራ። ኣብኡ ፈተነ መነመን ኣንብቡ ነይሮም መሲልካ? ተስፋይ ገብረስላሴ፣ ሚኒስተር ተስፋይ ገብረስላሴ ማለት እየ፣ የማነ ገብረኣብ የንብቡ ነይሮም፣ ናይ ትግርኛ እንዳተበራረዩ። ወይንን ትንሱን ከዓ እንዳተበራረየ የንብባ ነይረ። ኣብ ናይ ዓረብ ከዓ ባዱሪ፣ ሓሰን ሸሪፍ ነይሮም። ካልኦት እውን ተፈቲኖም እዮም። ዋላ እቲ ድምፆም ስለ ዘየበለ ቀስ እናበልካ ከዓኒ ናብ ኣስመሮም መጽእ። ኣስመሮም ምስ መጸ ደሓን እዩ። ናይ ክእለት ናይ ታሽሙ ይነበሮን ናይ ሬድዮ ይነበሮን፣ ግን የንብብ እዩ ጽቡቕ፣ ጽቡቕ ድምፂ ነይርዎ። ኩሉ ከዓ ክእለት ናይ ሬድዮ ይነበረና ካባይ ጀሚርካ። መቸም ብተመክሮ እንዳማዕበልና፣ እንዳማዕበልና ኣብዚ በፂሕና። ኣብዛ ቴንዳ ንሪኣ ኩሉ ግዜ ኣላ። ንስኻ ምስ ካልኣይካ ኢኻ ዘለኻ፣ ታሪኻዊት እያ። ነዛ ስእሊ እዚኣ ክትሪኣ ከለኻ እንታይ ይቕጀለካ? ብዙሕ እዩ፣ ብዙሕ እዩ። ብዙሕ። ምኽንያቱ እንታይ መስለካ? ተኸስተ ተሰዊኡ እዩ። ከም ኣቦ ስቱድዮ እውን ትፍለጥ ኢኻ ዮሴፍ። ደሓር ብኸመይ እናማዕበለ መፅዩ? እስኪ ዘጋጥመኩም ዝነበረ ስሩዕ መደባት እውን ጀሚርኩም፣ በየናይ ቋንቋ ኢኹም ጀሚርኩም? ሕጂ እንታይ መስለካ? እቲ መጀመርታ ብትግርኛን ዓረብን ኢና ጀሚርና። ድሓር ክልተ ስዉኣት ብጾትና ኸኣ ምርያምን ጓል ኣፈወርቂ ዝፋን ዝብለካን ከኣ ተወሲኸናና። ሽዑ ቀስ እንዳበለ እቲ መደባት እንዳበዝሐ ኸይዱ። ሕጂ ሓንቲ ነገር እታ ናይ ድምፂ ሓፋሽ ክትምዕብል ምዃና ስለ ዝፈለጥና ክንምህር ኣለና ተባሂልና ቀስ እንዳበልና ክንምህር ጀሚርና። ከምኡ እንዳበልና ኸይድና። ሕጂ እታ ዓንቶይ ዝጠቐስካለይ እውን ክብለካ እንታይ ቅጅል ይብለካ እንዲ ኩሎም እዮም ትዝክሮም ኢኻ። እቲ መነባብሮ ሲ ከመይ ነይሩ? ለይቲ ክትመልእ ትሓድር፣ ንጎ ሓደ የብርየካ፣ እውን ከዓ ንሱ ከዓ ይሓድር፣ ንስኻ ንጎ ተሲኻ ተብርዮ። ብዙሕ ነገራት እዩ። እቶም ኣባላት ናይ ስቱድዮ ሲ ዋሕዲ ስለ ዝነበረናስ ንህሰ ነርና መጀመርታ። ዋላ እቶም ፈኖ ንህሰዩ ነይሮም። ግን ክትሪኦ ከለኻ ቀስ እንዳበለ፣ እንዳማዕበለ፣ እንዳማዕበለ፣ እንዳበዛሕና ኸይድና። ናይ ግድን ስለ ዘድልዩና ዝነበሩ ብጾት ከዓኒ ምሂርና ገለ ኣብ ዕረፍቲ ገለታት ተዕርፍ ቁሩብ ማለት ሲ ስራሕ ይቐለልካ ማለት እዩ። ካብ ዜና ጀሚርካ ብምሉእ እቲ መደባት፣ ይቕረጽ እዩ ነይሩ ብቲ እዋን እቲ። እንታይ የጋጥመኩም ነይሩ ጸገማት? እንታይ ሃልኪ ነይርኩም? ንዜና ኢልካ ትገድፎ ቦታ ኣሎ። ሓደ ሓደ ግዜ እቲ ዜና ሓፅረና። ሕጂ ኣነ ከም ታእሽሙ ከም ዕላል ክዕለካ ናይ ዘማች ነይራ ብድሆ ትብል 11 ደቂቓ። ሕጂ እቲ ዜና ምስ ገደፍናሉ እንድሕሪ ከም ገለ ነዊሕና ንሳ ኢና ንእትዋ። ንውሕ ንውሕ ድበላ ብድሆ ትእቱ። ብድሆ ብዙሕ ጠቒማትና እያ። ሓደ ጥዕምቲ ደርፊ እያ፣ ታሪኻዊት ደርፊ እያ፣ ግን ብዙሕ ተዓመልና ነይራ። ብድሆ፣ ብድሆ። ከማኣተን ዝኣመሰላ ከዓ ነይረን ናይ 6 7 ደቂቕ ከዓ ንቐራርበን ኢና። ሓፂር ተኾይኑ ከዓ ሓፀርቲ ሙዚቃ ገለ ንገብር። ሕጂ እዚ፣ እቲ ናይ ቴክኒክ ኣሰራርሓና ሲ ምዕቡል ኣይነበረን። ምዕቡል ኣይነበረን። ድሓር ላይቭ ዘንብብ ከዓ ኣይነበረን። ላይቭ ኣንብብ ከይትብሎ። ወይ ከዓ ክልተ ሰለስተ መሳርሒ ቴፓ ተሊካ እኮ ፅቡቕ እዩ። ነታ ሓንቲ ትፍኑ፣ ነታ ጠጠው ኣቢልካ ዜና ምፈለኻ። ግን ከምኡ ዝበሃል ኣይነበረን። ኣብ ሓንቲ ካሴት እያ ትምላ፣ ነዚኣ ከዓ ክትመልኣ ኣለካ። እታ መፃወቲት ከዓ ሓንቲ እያ። ነቲኣ ኣውፂኻ፣ ነቲኣ ክትኣቱ ግዜ ወስደልካ። ስለዚ ከይፈተኻ ኢኻ ደርፊ ከተንውሕ ወይ ደርፊ ከተሕፅር። ሕጂ ንኣብነት ኣብ ናይ ምዝላቕ ካ ነይሩ። ካብ ፋሕ ክነዝልቕ ከለና ዕለት 28 ኣቋሪፅና ማለት እዩ። ምሸት ኣዝሊቕና ዕለት 1 ከምቲ ከዓኒ ኣቢልና ማለት እዩ። እዚ ወርሒ 2፣ ወርሒ 2 ከዓኒ ኣቢልና ማለት እዩ። ለካቲት ማለት እዩ። ወርሒ 2 ለካቲት ፈነወና ጀሚርና ማለት እዩ። ሕጂ ኣበዩ ኣብ ናቕፋ ካብ ፋሕ ምስ ተዝለቕና ኣብ መውቃዕ ድብል ተኣሽሙ፣ ሩባ ኣብኡ ዝሊቕና፣ ኣብኡ ዕሪፍና ውዒልና። ድሓር ማኪና ምኻድ ተኣቢ እታ ሓንቲ ተባቢላ፣ ድሕሪ ደፊእና ተሲእና ካብኡ ዝሊቕና ናቕፋ ንኣቱ። ናቕፋ ምስ ኣተና ከዓኒ ኣብ ናቕፋ ኮይንና ክንፍኑ ኣንቴና ኩሉ ምስ ዘርጋሕና ምስ በዓል ምሕረታ ኣብ ተኸስተ ክለይ፣ ስዉእ ተኸስተ ክለይ ካልኦት ኩላህና ኮይንና ምስ ኣበልና ከዓኒ ካብኡ ከዓኒ ነዝለቕ ተባሂሉ ካብ ናቕፋ። ምኽንያቱ ኣብ ናቕፋ ውሽጢ ደብዲባ ነፋሪት። ካብኡ ዓምበርበብ ንኣቱ። ዓምበርበብ ኣትያ ከዓ ኩላ ደኺማ እያ። ሽዑ ኣነ ዝከረኒ ምን ኣሎ ውፉይ መጋባይ ክወፅእ ንሕጂ ኢሉ ቀይስ ኣብ ዓምበርበብ ምስ ኣተና ኩላ ደኺማ። የማነ ገብረኣብ ኣነ ኣለኹ ውፉይ ኢሉ የማነ ገብረኣብ ኣድሪሩ ኣቑሪሱና ኣለካ። ሕጂ እዚ ኩላ ደኺማ እያ ነይራ። ጉዕዞታት በዚሕና፣ እቲ ኣቑሑት ከተብል ብዙሕ ነገር እዩ ነይሩ እቲ ምስራሕ። ሓረ ኣብ ዓምበርበብ ኣቲና ፈነወና ከም ስርዓት ጀሚርና። ቀስ እናልና ከዓ ስቱድዮ ተሰሪሑ ከምኡ ኢሉ ኸይዱ። ብፍላይ ኣብቲ ናይ መጀመርያ ተመክሮ ዝነበረሉ ኣብ ንባብ ይኹን መደባት ኣብ ምድላው ሰዓታት ፈነወ የርክበኩም ከም ዝነበረ ሓደ እዋን ኣዕሊልካና ነርካ። እስከ ብዛዕባ እዚ ቁሩብ እስኪ ንመዘኻኸሪ። ሕጂ እታ ስንጭሮ ኣነ ጥራይ ዝፈልጣ ነይረ ካብቶም ኣባላት ናይ ድምፂ ሓፋሽ። ብድሕሪኡ ወይኒ ትፈልጣ። ሕጂ ክትመልእ ትሓድር፣ ኩሉ ምስ መልኣኻ እቲ ዜና የርክበካ ወጋሕታ ክትፍኖ ኣለዋ። ሕጂ ትጎይ ኢኻ ኢኻ ትኸይድ። ድሓር ሓደ ግዜ ወይኒ ሪኣትኒ ክመልእ እንገለን፣ "እስኻ ክሳብ እዚኣ ትገብር ኣነ ብፅሓ ከምፅእ ኣበይ ትፈልጥዮ?" ኢላ ወርኢና ፈሊጣት ኣላ። "ፈሊጣ ኣለኹ ደሓን" ኢላ ወይኒ ከዓ ትጎይ ተብፅሕ። ከምኡ እናገበርና ኢና ንኸይድ ነርና፣ እታ ፈነወ ከይተርክበና። ሕጂ ግን እቶም ቴክኒሽያናት ነበሩ፣ በዓል ክለይ ተኣሽሙ ይብል ነይሮም። እቲ ናይ ቶን ገለ የንውሕዎ እቲ ግዜ ክሳብ ንመፅእ ምፅእ ምስ በልና እታ ካሴት ትኣቱ። ሕጂ ሓደ ግዜ ጀነሬተር ንጎ ተኣብየና። ኣተሲኦም ማ ፀኒሖም። ቀልጢፈ ተኸይደ ከዓ ይሕግዞም ኣነ ምትሳእ ማለት እዩ፣ እንድሕር ቀልጢፍና ወዲና። ሕጂ ተኣብየና። እንታይ ደኣ ክንገብራ ኢና ገለ ተባሂልና። ድሓር ሩባ ነይሩ። ሓር እታ ጀነሬተር ኣብዚ ነይራ፣ ኣነ ጥልጠል ሒዝያ ክወድቕ ኢለ እዮም። ሓራይ ኮነ ኢልካ? ኮነ ኢለ ስሒበ እታ ገመድ ሓይሊ ክትገብር እታ ጀነሬተር። ኣንታ ግደፍ ገለ ክለይ ምሳና ካ ነይሩ ሓደ መንእሰይ ተኣሽሙ ሕራይ ተባሂልና ክብላ ኢለ ሓኒ ኢለ ማጆኹም ገለ ኢሎም ስሒበ ገዲፈ ኣብቲ ሩባ ሕዝያ ወዲቐ። እታ ገመድ ማለት እዩ። ከቢድ እዩ። እታ ገመድ፣ ዋ፣ ከቢድ እዩ። ወዲቐ ረሲዖም ንጀነሬተር ምስ ተሰታ ተሲኦማ ከይዶም። እታ ካሴት ከዓ እውን እያ ዘላ። ህይወትካ ከፊልካላ ማለት እኮ እዩ። ደሓር ተመሊሶም፣ ደሓር ተመሊሶም ክወፅእ ረኺቡ ንሳሱ። ኢላ ረሲዕናካ ኢና፣ ፅቡቅ ጌርኩም ኪዱ። እታ ሞተር ተሲኣ ግን ዋላ ሓንቲ ይኮንኩን። እታ ሩባሲ፣ እታ ነበረሲ ንእሽተይ እያ ነይራ፣ እታ ሩባ ሓቂ ሓሽ። ሕጂ ከምዚ ጌርና እውን ነብል ነርና ኢና። ንጎታ ኣቤካ ጀነሬተር ሰለስተ ኢኻ ኮንካ በብተራ ተተስኣ። ስለዚስ ከመይ ሓሊፍኩሞ ስቱድዮ? ንኣብነት ስቱድዮ ጽሙዋ ክኸውን ኣለዎ፣ ድምፂ ዘየእቱ። ኣብዚታት ዘጋጥመኩም ዝነበረ ጸገማት ከመይ ትዝክሮ? ሓደ ግዜ ክነግረካ፣ እዞም መጋቦ ይሽንኩቱ ነይሮም። ሕጂ ቀስ ኢሎም ኣዕልሉ። ደሓር ውፅእ ኢለ ኣነ ትዛረቡ ኣለኹም ኢለ እዮም። ደሓር መሊሶም ከዓ ካብታ ዝነበረቶም ድምፂ ኣትሒቶም ይዛረቡ ኣለኹም ኢልዎም መፂኡ ሓደ ካባላ። እዋ፣ ኣንታ እዚኣሲ ዘይትቐድሖ ይብላ፣ ዋላ ነዚ ሕሹኽሹኽ። ደሓር እቲ ምግብና ቀልጢፉ ክውዳእ ኣለዎ ተባሂልና። እንስሳ ነይሮም፣ ኣኻልብ ውሕውሕ ብሉ፣ ተባርሮም እኒኦም ከዱ፣ ብሕልፊ ብተልዕሌና፣ ከምኡታት ነይሩና፣ ከምኡ ኣእዱግ ገልታት ገለ ደሓን እዩ። ግን እቲ ናይ እቶም ኣኻልብ ምንባሕሲ፣ እቲ ተኣሽሙሲ፣ ዳርጋ ይኣቱ እዩ ነይሩ። ገሊኡ ከማን ብዙሕ ደይስማዕ እምበር ንፍንዎ ነርና ኢና እኮ። ብርከይ ድምፂ ክኣቱ ከሎ ደው ምባል ኣሎ፣ እንደገና ምምላስ። እወ፣ ደው ክትብል ኣለካ፣ ብርከ ትራገም ምስቶም ድምፂ ዝቡ። እወ፣ እንታይ ዘበሃሉ እንታይ ደኣ ክንገብሮም ኢና? ክትቀትሎም ኣይትኽእልን ኢኻ፣ ናይቶም ገባር እዮም። ክትሰጎም ኣይትኽእልን ኢኻ፣ ናቶም እዮም፣ ኣብቲ ከባቢና እዮም። ግን ሓሊፉ ከምኡ ኢሉ መቸም ብዙሕ ነገራት እዩ፣ ናይቲ ድምፂ ሲ ብዙሕ ነገራት እዩ። ኣብዚኣ ዮሴፍ፣ ብዙሓት ሰባት ዝገርሞም ነገር ኣሎ። ሬድዮ ክትተክል ታወራት ጌርካ ከምኡ ይሰኣሎ ሰብ። እዚኣ ግን ኣብ ቴንዳ ካብኣ እውን ዘይትሓልፍ። እንታይ እዩ እቲ ምስጢር? እሞ ኸዓ ንኩሉ ተስምዕ ነይራ፣ ኣብ ውሽጢ ሃገር ጥራይ ዘይኮነ ክሳብ ጎረባብቲ ሃገራት። እንታይ እዩ እቲ ምስጢር ወይ እንታይ እዩ እቲ ብልሓት? እንታይ መስለካ፣ እቲ ኣንቴና ክዝርጋሕ ከሎ ካብተን ኣግራብ ዘለዋ ስንጭሮ፣ ኣብ ስንጭሮ ኣብ እዮን እዮም ዝዝርግሖን በዓል ምሕረት ኣብ ኬንና ብኩላህና ንተሓባበር እንዲና። ኣንቴና ክዝርጋሕ ከሎ፣ ገብረ ኣቡን ኣርኪቢ እዩ። እዚኣቶም ክልቲኦም ቴክኒሽያናት ስለ ዝነበሩ፣ ካልኦት እውን ነይሮም። ንሳቶም ንፉዓት፣ እቲ ኣንቴና ዝርጋሕ፣ እቲ ኣንቴና ተዘርጊሑ ይበጽሕ ነይሩ። እቲ ምስጢር ብዙሕ የብሉን፣ ግን እቲ ክእለት ናቶም፣ እቲ ኣበይ ተገበርናዮ ሓይሽ በየን እንተኾነት፣ እዚ ክእለት ናቶም እዩ። ናበይ ክጥምት ኣለዎ፣ ብኸመይ ክኸይድ ኣለዎ፣ እዚ ኩሉ ኣጽኒዖም እዮም ዝገብሩ ነይሮም። ናበይ በየን ክስማዕ ኣለዎ ዝያዳ፣ ንሱዳን ዲ ክስማዕ፣ ንኤርትራ ዲ ክስማዕ፣ በየናይ ሓይሽ ሓጊዝና እዩ። ዝበረኸቲ ቦታታት እኮ ኣግራብ ገለ ንረክብ፣ ኣብተን ክልተ ኣግራብ ተኣስረን ኣብቲ በሪኽ ቦታ ኣንቴና ዋላ ሓንቲ ሸው። ኣብዚ ኣንቴናታት ዘርጊሕኻ፣ ዘርጊሕኻ ንላዕሊ ገለገለ ኣይነበረን፣ ክሳብ ክንድኡ ኣይነበረን። ግን ኣብቲ ጎቦታት፣ ስንጭሮታት ዘሎ ጎቦታት ኣቢልካ ኣብ ኣግራብ ሰቒልካ ኣብኣ ምፍናው ነይራ። ደሓር ዝርብሸካ የለን፣ ኣብቲ ስንጭሮ እውን ዝፈልጦ የለን፣ ጸላኢ ይፈልጦን እዩ፣ ገባር እውን ብዙሕ ኣይፈልጦን እዩ፣ ብኡ ይሓልፍን እዩ። ስለዚ ሲ ጸገም ኣይነበሮን፣ ግን እታ ክእለቶም እያ፣ እታ ናብዚ ደብጽሓት እናፈነወ ክእለቶም ቴክኒሽያናት ዝነበረ እዩ። እቲ መሳርሒታት ቀስ እንዳበለ ናብ ምንታይ ዝኸይድ፣ ናብ እንዳማዕበለ እዩ ዝመጽእ። ሶኒ መጻና፣ ሕጂ ሓንቲ ቴፕ ስለ ዝነበረትና፣ ብካሴት ስለ ንጻወት ነበርና፣ ሓንቲ ናይ ሪል ትመጽእ። እዛ ናይ ሪል ከዓ መቓልሕ ነይርዋ፣ ኩሉ ነይርዋ። ኣብቲ ሲስተም ትገመድ ጌርና ብልናዮ እንዳንበብና፣ ከምኡ መቓልሕ ንገብር። መቓልሕ ጌርካ ምዕባለ መጺኡ ማለት እዩ። ሕጂ ትፈነዎ ከዓ እቲ ሶኒ ከዓ ክልተ እንድዮም መጺኣና፣ ሓንቲ ናባና ትመልእ፣ ሓንቲ ከዓ ንበዓል ምሕረት ኣብ ላዕሊ ፈነው ትኾኖም። ሕጂ ደድላይካ ትገብር ማለት እዩ። እቲኦም ናቶም ፍንው ኣብ ሪል ንመልእ፣ ካብ ካሴት ናብ ሪል እናሓሊፍና ናብ በዓል ምሕረት ኣብ ንሰዳ፣ በዓል ምሕረት ኣብ ፍንው፣ ድሓር በዓል ምሕረት ኣብ ኣምጽዋ፣ ኣብኡ ተብል፣ ካብኡ ከዓ ንኣርካይቭ ትኸይድ። ከምኡ እንዳበልና መሳርሒታት እንዳማዕበለ፣ እንዳማዕበለ መጺኡ ማለት እዩ። እስከ ካብቲ ዘጋጥማ ዝነበረ ድምፂ ሓፋሽ፣ ንኣብነት ካብ ደብዳብ ናይ ጸላኢ በሎ መጥቃዕትታት፣ ከምኡ እውን ናይ ጃም ኩነታት ነይሩ። ብኸመይ ይስገር ነይሩ እዚ? እቲ መጥቃዕትታት ዳርጋ ኣብ ሻድሻይ ወራር እዩ ተቐልቂሉ። እቲ ምቅርራብ ናይ ሻድሻይ ወራር እዩ ተቐልቂሉ። ሽዑ፣ ተኽለ ዓደን ዝብልዎ ነይሩ ማእከላይ ሽማግለ ኢዱ ስለ ዝሃበ ናብ ኢትዮጵያ፣ ሽዑ ኸዓ ብቕድሚኣ ክልተ መዓልቲ ሰለስተ መዓልቲ ካብ ቦታና መጺኡ ስለ ዝነበረ ቅኒ ኢልና፣ ኦይ፣ እሞ ኢዱ እንድሕር ሂቡስ ንጠንቀቕ ተባሂሉ። ግን ደብዳብ ጀሚራ። ደብዳብ ጀሚራ፣ ደብዲባ ግን ኣይወረደትልናን፣ ማህሰይቲ የወረደትልና ሽዑ። ብድሕሪኡ ልክዕ ናብታ ቦታ እያ መጽያ። እወ፣ ኣብ ዜና እንዳ መጽያ። ኣብ ዜና እኮ ደብዲባ እያ ሽዑ፣ ደብዲባ። ሕጂ እዚ ኩሉ ምስ ኣበልና ኣብቲ ናይ ሻድሻይ ወራር ምስ መጸ፣ እምበኣርከ ኣበይ ከም ዘለና ከይፈልጥ እቲ ጸላኢ ተባሂሉ ኣብ ክልተ ፈነወ ንግበር ተባሂሉ። ሓንቲ ልዕሌና በቲ ናይ ሕክምና ወገን ብኡ ገብረኣብ ወዲ ሳልሕን ነይሮም። ተዳልያ ልክዕ ክልተ ካሴት ንመልእ፣ በቲኣ ትፍኖ፣ በቲኣ ኸዓ በዓል ገብረኣብ ከዓ ኦን ገብርዋ፣ ድሕር እቲኣ ጠጠው ኢላ ኣብኣ ከለኻ እቲኣ ፈነወ ተዳልያ ስለ ዘላ እያ። ሳይለንት ተኸይ ብዘይ ድምፂ፣ ድሓር እታ ናይ ድምፂ ከፍትዋ ትፍኖ ማለት እያ። ግን ኣይጋጠምን ከምዚ እንተኣሽሙ ጠጠው ኣይበልናን ሽዑ ደሓን ኢና። ካልእ ዝነበረ ከዓኒ ሽግራት ነይሩ። እቲ ጸላኢ ነታ ድምፂ ሓፋሽ ንኽረክብ ኢሉ እዩ ዘብል። ብድሕሪኡ ኣብ ሃገር ዓብ ምስ ኸድና ድሕሪ ሻድሻይ ወራር ከይተወድአ ከሎስ ንዲብ ኢና መን ሽሙ፣ ንሃገር ዓቢ። ሕጂ ኣብኡ ሰማንያን ገለን እዩ ደብዳብ ንምልክት ነይሮም ኣብቲ ጎቦ ምልክት። ሕጂ እቲኦም ምልክት፣ ኣቐዲምና እውን ተዛሪቦሞም ነይሮም ንሕና ብሓላፍነት ደረጃ እዚኣስ ትረአ ኣላ እዛ ላዕሊ ዘላ ብልዋ። ሕራይ ክነልግሳ ኢና እንዳበሉ ሃንደበት ነፋሪት ትመጽእ። ሽዑ ናብቶም ምልክት ሃስያ ኣውሪዳ እያ፣ ግን ኣብቲ ከባቢና ኣይበለትን። ንሳቶም ግን እንታይ እዮም ዝጥርጥሩ እቶም ጸላእቲ? ከም ምናልባሽ ድምፂ ሓፋሽ ክትኸውን ኣለዋ ገለ እዮም ዝብሉ እምበር ክድብድበና ውዒላ ሽዑ። ኩሉ ኣቑሑትና ወፂኡ፣ ኩሉ ኣቑሑትና ወፂኡ፣ ኩሉ ኣቑሑትና ወፂኡ። እቲ ዘዘቕመጥካዮ ትዝክሮ ኣበይ ኣሎ ኢልካ ተምፅኦ ሽዑ ማለት እዩ። ድምፂ ሓፋሽ ተሃሪማ ትፈልጥ ዶ? ድምፂ ሓፋሽ ተሃሪማ ኣይትፈልጥን እያ። ፈጺማ ተሃሪማ ኣይትፈልጥን እያ ድምፂ ሓፋሽ። ካልእ እዚ ኣቐድም ኣቢለ ዝጠቐስክዎ እዚ ናይ ጃም ወይ ምዕፋን ኩነታት ነይሩ። ኣብኡ ኸ ከመይ ነይሩ እቲ ምትዕጽጻፍ? ጃም፣ ጸላኢ ጃም ምስ ገበረና ካልእ ከምኣ ሬድዮ ንምጽእ ይፍኖ። ሕጂ እንታይ ኮይኑ እቲ ምዕባለ ከዓ እቲ ኣምፕሊፋየራት ከዓ እንዳሓየለ ይኸይድ። ንሕና ከዓ ኣብ ብዙሕ ቦታታት ሃገራት ክስማዕ ጀሚሩ። ሕጂ ከምኡ ምስ ገበረ ተረባሪብና ምስ ጸላኢ ሸሞንተ ስቴሽንስ ከፊትና ንሕና። ንሱ ሸውዓተ ኡና ዜሮ ሰይርናዮ ማለት እዩ። ግን እቲ ጃም ምርብራብ ኮይኑ። ምርብራብ ኮይኑ። ሕጂ ግን ዓቢ ተራ ናይ መን ነይሩ? ናይ ኩስቶ ነይሩ ክብለካ ኣይክእልኒ። ኩላ ኣባል ድምፂ ሓፋሽ ኣብቲ ናይ ጃሚን ገለ ኩላ ተሳቲፋ እያ ነይራ። ብሕልፊ ሕልፊ እዞም ናይ ፈነወ ዘለዉ ይማወቱ እዮም ነይሮም። ንሳቶም ኣብ ዝተፈላለየ ልዕል በል ትሕት በል እናበልካ ክንዲ ዝወስኽ ክንዲ ዝጉደል እናበልካ ኣጽኒዕና እያ ነይርና። ኣበይ ጃም ከም ዝገብር ንሱ ጸላኢ። ሕጂ በብተራ ትተሓባበር ኢኻ። ካብቲ ስቱድዮ ወፂኻ እውን ትሕግዞም ኢኻ ነቶም ናይ ይብርትዖም ነይሩ እቲ ናይ ፈነወ። ሕጂ ኩሉ እዚ ክንገብር ከለና ጸላኢ ከዓ ይውስኽ። ሓንቲ ተወሲኽና ይውስኽ፣ ሓንቲ ተወሲኽና ይውስኽ። ሕጂ ንሱ ኣበይ ኮይኑ ይፍንዎ ከም ዝብሉኻ ሕጂ ኣብ ገዛ ዓድታት ገለ ዝኾነ ይፍኑ ነይሩ እዩ። ግን እቲ ፈነወ ናህና በርቲዕዎ፣ በዚሕዎ ከዓ ንሓቂ ሓይሽ። ሕጂ ኣብቲ ሽግር፣ ኣብቲ ዝነበረ ኩነታት ናይ ጸላኢ፣ ጸላኢ እንታይ ክገብር ከም ዘለዎ ይፈልጥ ነይሩ እዩ። በዚኣስ ጃም ጌርና እንድሕር ዓፊናያ ኣኺልዎ ይብለና ነይሩ። ንሕና ግን ኣይንዕፈንን ኢና ኢልና ከዓ ኣቢልና ኢና፣ ኩሉ እዚ ጌርና ኢና። ሕጂ እንታይ ነይሩ? ተወፋይነት ነይሩ። እንድሕር ኣብቲ ፈነወ ከሎ ክቆርስ እየ ዝብል ኣይነበረን፣ ክድረር እየ ዝብል ኣይነበረን። ተዘኪሮም ከመጽኡ ምግቢ ይመጻካ ገለ ይድንጉዩኻ፣ ዋላ ሓንቲ ኣይኮነን። ናቱ ናይ ምግቢ ግደፎ፣ ናይታ ስራሕኻ ጥራይ ኢኻ ተሳልጥ፣ ናይታ ስራሕኻ። ሕጂ በዓል መን ነይሮም? ብዙሓት እዮም ነይሮም። በዓል ወዲ ሳልሕ ነይሮም፣ በዓል ጠዊል፣ ሃብተ ጊዮርጊስ ጠዊል፣ ካልኦት እውን ብዙሓት ነይሮም እዮም። ሕጂ ኣብኡ በዓል ተስፋይ ማንጁስ፣ ኩሎም እዚኣቶም ነይሮም እዮም። ብርሃነ ምጣኔ እውን ኣርኪቡሉ እዩ። ብርሃነ ገረዝግሄር ማለት ኣርኪቡሉ እዩ። ካልኦት በዓል ገብረኣብ ገለ ቅድም እዮም ነይሮም ምሳና፣ በዓል ምሕረተኣብ። ሕጂ እንታይ እዩ ነይሩ? እቲ ተወፋይነት እዩ እምበሪ እቲ ክእለት ጥራይ ኣይኮነን፣ እቲ ፍልጠት ጥራይ ኣይኮነን። ተወፋይነት እንድሕር ዘይተወሲኹ ኸዓ ዋጋ የብሉን። ሕጂ ተወፋይነት ስለ ዝነበረ እዩ። ለይትን መዓልትን ኣቕሓ እንድሕር ተባላሽካ ሓሰብ ንስኻ። ሓደ ሓደ ግዜ ራሕባ እዞም ጀነሬተር ተተባላሻሲ፣ እዞም ኢደ ስራሕቲ በዓል ብርሃነ ዝብልዎም፣ በዓል ኩሎም፣ በዓል ሓያል ገለ ኩሎም ክጠቕሶም ኣይክእልን እየ፣ ግን ኣብኣ እዮም ዝመጹኻ። ተመሲሖም ድዮም ኣይተመሲሖም ብዘይገድስ ኣቑሑቶም ሒዞም በቲ ጎቦ ይድይቡ። ጎቦ ኸዓ ሕሰብ ንስኻ ንኽትድይቦ 2 ሰዓትን ገለን እዩ ዝውዳእልካ። በቋራጭ ይመጹ ሓንሳእ ከምኡታት። ሕጂ ናይ ኩሉ ምትሕብባር እዩ ነይሩ። ናይ ኩሉ፣ ናይ ድምፂ ሓፋሽ ጥራይ ኣይኮነን ነይሩ። ኢደ ስራሓት ነይሩ፣ ካልኦት ትካላት ናይ ታሽሙ ኸ ነይረን። ዋላ እተን መኻይን ዝቡኻ መጓዓዝያ ከማን ኣቑሑት ተሰኪመን ክመጻ እንተኾይኑ ንድምፂ ሓፋሽ ተባሂሉስ ቀዳምነት እዩ ዘብል ነይሩ። ሕጂ ዝገርመካ ናይ ምሕረተኣብ እዩ ዝገርመና ኣነ ሓንሳእ ሓንሳእ። ደይቡሲ፣ እወ፣ ኢንጂነር ምሕረተኣብ ደይቡስ እንደገና ከዓ ገለ ኣቕሓ እንድሕር ተባላሽያ ከዓኒ ኣብኣ ከሎ ይብገስ ይኸይድ። ሕጂ ብዙሕ ነገራት ኢኻ ትርኢ፣ ትበራረ ኢኻ። ግን ንሱ ተወረደ ይሓሽ። ምኽንያቱ ኣብታ ናይ ቴክኒክ ስለ ዘሎ ንሱ ይፈልጠን እተን ታሽሙ ከመይ ከም ዝገብርዎን ኩሉ። ሕጂ ኢደ ስራሕ እንታይ ይሰርሑልና ነይሮም ንዓና? ስንዕዎ ነይሮም ማለት እዩ። እቲ ባተንስ ናይታ ቶሺባ፣ ናይታ ቴፕ ጠዊቕካ እንድዩ ይበላሾ። ሰሪሖምልና ንሳቶም። ብከምዚ ሓፂን ገይሮም፣ ገለ ገይሮም፣ ኩሉ ሰሪሖምልና። ባስ ብጽቡቕ ጀሚርና፣ ብጽቡቕ ወዲእና፣ ኣብ ካልእ በጺሕና ማለት እዩ። ሕራይ እሞ ዮሴፍ ኪዳነ ማርያም፣ ኣብ መወዳእታ መተዓብይትኻ ዝነበሩ ክኾኑ ይኽእሉ፣ ደቂ ትምህርትኻ፣ ቤተሰብ፣ ኣብ ዝተፈላለየ ቦታታት ዘለዉ ክረኽቡኻ፣ ከውግዑኻ፣ ክውከሱኻ እውን ዝደልዩ ኣይሰኣኑን እዮም እሞ፣ ቁጽሪ ሞባይልካ ዶ ምነገርካዮም ዮሴፍ? ቅድም ንኹሎም መተዓብይተይ፣ ስድራ ቤተይ፣ መማህርተይ፣ ደቂ ገዛውተይ ብጣዕሚ ሰላም እብለኩም። ከምኡ ኸኣ ርሑስ በዓል ሓድሽ ዓመትን ልደትን ከኣ ይግበረልና። ካብዚ ዘለናዮ ናይ ኮሮና ሕማም ድማኒ ናብ ንቡር ክመልሰና ንእግዚኣብሔር ይልምን። ቁጽሪ ቴሌፎነይ ከኣ 07 22 82 13 እዩ። ሕራይ እሞ ዮሴፍ ኪዳነ ማርያም፣ ንሕና እውን ርሑስ ሓድሽ ዓመትን በዓል ልደትን ንምነየልካ፣ ንዓኻን መላእ ስድራ ቤትን። የቐንየልና። የቐንየለይ፣ ክብረት ይሃበለይ። እወ ባርከይ፣ ዓርከይ።